ኢታይማ፣ እሞ እታ መዓልቲ ተወዲኣ እምበር። ተወዲኣ ሎምስ፣ እዚ እኳ ደንጒና። ምድንጓይ ደንጒኻ፣ ግን እንኳዕ ጥራይ መጨረሽኡ ተሓጎስካ እሞ፣ እምበር ኣብዚ ግዜ እዚ ደኣ ኣቦ ሰለስተ ኣርባዕተ ቆልዑ ክትከውን ኢኻ። ተወሓድካ ከኣሲ ክልተ ቆልዑ ክትገብር ነይርካ እኮ። ደሓን እዩ እታ ተግርማይ፣ ነርክበሉ እንዲና ኸኣ እንታይ። እወ፣ ምርካብ ተርክበሉ ኢኻ፣ ግን ብንእሽቶኻ ዝወለድካዮን ብኣንጊኻ ዝኸድካዮን ሲ እንዳሓደረ ሕጉሰካ ስለ ዝኾነ እዩ እምበር። እምባእ፣ ንኣሽቱ እንዲና ዘለና፣ ኣበይ በጺሕና ኢልካና? ኣድመራ እንታይ ገዲፍካዋ? ቆርጢምካያ እንዲኻ። ዋ፣ ኣታ። ዋዕቀ፣ ብውሑዱ ንስኻ 45፣ 46፣ 47 ትገብር ኢኻ። ስምዓኒ፣ ኣሪካና እምበር። እዋ፣ ስምዓ እንዶ። 45 ትገብር ኢኻ ንስኻ? ኣይገበርኩም። 41 እየ ገይረ ዘለኹ። እሞ እንታይ ክትደግም ደሊኻ ደኣ? ወዲ 40 ዘርባዕባዕ እኳ ተባሂሉ። ስቕ ኢልካ እዩ እዚ ወዲ 40 ዘርባዕባዕ ዝበሃል እምበር፣ 40 ዕድመ ንመርዓ ጽቡቕ እዩ። በስ። ዋ። በል ስማዕ ክነግረካ ኣነ። ወዲ 40 ምስ ኮንካ፣ ብውሑዱ ሲ ወዲ 10 ዓመት ወይ ወዲ 8 ዓመት ቆልዓ ክለስ ክህልወካ ኣለዎ። ምኽንያቱ ንስኻ ምስ ሙሉእ ሓይልኻን ምስ ሙሉእ ዓቕምኻን ከለኻ ነቲ ውላድካ ኣብ ድብጻሕ ከተብጽሖ ኣለካ። ትርዳእ ኣለኻ? በስ እንኳዕ ተሓጎስካ እምበር፣ ካብዚኣ ኣሕልፍ ኣቢልካ ነርካ ተትኸውን፣ እቶም ቃል ኪዳን ደኣስሩ እንታይ ምበልኳ ነይሮም መስለካ? እዚ መርዓዊ ደይኮነስ ቆሩ እዩ። ብእውነት ብለካ ኣለኹ፣ ክንደይ መርዓውቲ እኮ ኣለዉ፣ ቆልዑኦም ደሰንዩ ዘለዉ ኮይኑ ይስምዓካ። እዋ፣ እዋ። እሞ ስማዕ እስከ፣ በል እንቋዕ ቁሩብ ግዜ ወሰኩ። እንቋዕ ኣይወሰካ፣ እንቋዕ ኣይወሰካ እንደ ዝብል። ዋው። ስማዕ እባ፣ ሕጂ እቲ ውራይ ከመይ ክትገብሮ ኢኻ እስኪ? ግርማይ፣ ውራይ፣ እንታይ ሓሲበ ኣለኹ መስለካ? መቸም ከምቲ ትፈልጦ ተመርዖ ተመርዖ ዝብል ሰብ ኣዝዩ ብዙሕ እንድዩ ነይሩ። እወ፣ ናትካ ደኣ እሞ ናትካ ጽቡቕ ናትካ መርዓና መን ዘይድግፍ? እወ፣ ስለዝስ ኣነ ኸኣ ኩሎም ፈተውተይ መታን ምሳይ ደስ ኢልዎም ክውዕሉ፣ ነዚ ውራይ ኣግፍሕ ከብሎ ሓሲበ ኣለኹ። ዋይ ኣማኑኤል፣ ኣነ ለባም ትመስለኒ ነርካ እምበር እስኻ ለባም ኣይኮንካን። ዋ፣ እሂ። ስማዕ እንዶ፣ ኩሉ ናትካ ደላይ ጽቡቕ፣ ኩሉ ንዓኻ ክሳይ ድፈቱ ሰብ፣ ኩሉ ናይ ግድን ኣብቲ ናትካ መርዓን ውራይን ክሳተፍ ማለት ኣይኮነን እኮ። እንታይ ደኣ? ንስኻ እኮ ኩሉ ግዜ ካብቲ መርዓኻ ዘይኮነስ ከመይ እቲ ናብራኻ ከመይ ጌርካ ትህጥር፣ እቲ ሓዳርካ ከመይ ጌርካ ተደልድል፣ እዚ እዩ ዝደሊ እቲ ኩሉ ቦታ እዩ። ከምዚ ኸኣ ይኸውን ዘሎ። ንሱ ጽቡቕ ኣለኻ። ግን ኣነ ኸኣ ኩሎም ፈተውተይ ክዕድም ከለኹ ደስ ይብለኒ ማለት እየ። እሞ ንስኻ እንታይ ገደሰካ ግን? ንስኻ እቲ መርዓ ጽብብ ተብሎ። ኣጽብብ ኣቢልካ እቲ ንመርዓ ዝሓሰብካዮ ገንዘብ ብምሉኡ ካላስ መጠር ሓዳርካ፣ መጠር ናብራኻ ይኾነካ። ኣነ ደሓን ክርእየ እንዲኻ። ኣነ እንታይ ክርእየ እየ ትብል? እዚ እኮ ምርኣይ ጥራይ ዘይኮነሲ፣ እዚ ምሕሳብ እዩ ዘድልዮ። እዚ ሕሰበሉ። በል ሕራይ እምበር፣ ኣነስ ኣየ ዘብል ተባዕታይ ውራይ ክገብር እዩ ሓሳበይ ዘሎ። ኣየ ዘብል ተባዕታይ ውራይ ዘይኮነ ዘድልየካሲ፣ ኣየ ዘብል ተባዕታይ ሓዳርን ናብራን ከመይ ጌርካ ስድራኻ ትመርሕ፣ ከመይ ጌርካ ገዛኻ ተደልድል፣ እዚ እዩ ዘድልየካ። ሕሰበሉ። ሕራይ በል፣ ሕራይ ደሓን ግርማይ። ብዝኾነ እንታይ ግበር፣ ንመምህር ዘርኣይ ኣይረኸብክዎን እንድየ ዘለኹ፣ ክሳብ ዝረኽቦ ባዕልኻ ንገሮ። ኖ፣ ኖ፣ ናይ መምህር ዘርኣይ ናባይ ክደፉ። ባዕለይ ኣለኹ። በቃ፣ ስለምንታይ መስለካ፣ ንስኻትኩም ካብቶም ኣቦታት ኢኹም። ወራድ መርዓ ናባኹም እዩ። ኖ፣ ኖ፣ ጸገም የለን፣ ጸገም የለን። ጸገም የለን። ማዓርከይ፣ ውራይ እሞ ከመይ ይገብር ኣሎ? ውራይ ደሓን ጽቡቕ እዩ ዝኸይድ ዘሎ። እሞ እንታይ ኣሎ ንሕና ንሕግዞ? ኩሉ ምሉእ እዩ ዘሎ፣ ጎደሎ የለን። ሽዑ ጥራሕ ኣጆና። ቀዳምን ሰንበትን መቸም መኪና ሒዝካ ምሳይ ክትውዕል ኢኻ። ኡይ፣ ማዓርከይ። እሂ፣ ክልተ መዓልቲ ይበዝሓኒ ትብል ተኾንካ ግን፣ ኣብ ሓዲኡ ናይ ግድን ምሳይ ክትውዕል ኢኻ። ኣውራ ኣውራ እታ ናይ ቀዳም ምዝዋር ምሳይ ክትህሉ ኣለካ። ኣታ ስታይ እምበር ኣታ ኤማ ዓርከይ፣ እታ መኪና እንደ ሸይጠያ። እወይ! እንታይ ትብል ኣታ? መዓስ ዳ ሸጥካያ? ሕጂ ቅድሚ ኣርባዕተ መዓልቲ ገርመካ። እንታይ ደኣ ገይራትካ ወደይ? ከምኡ ሓይሽ ኢልካ? እወ፣ ስእላ ምብልሻው ኣብዚሓሲ። ሕጂ ቁሩብ ምልእ ኣቢልካስ ደሓሸት ምግባር ሓይሽ ኢለ። ከምኡ እንተኾይኑ ኸዓ ደሓን። እሞ መርዓ ክሳብ ትኣክልሲ ካልእ ትገዝእ ትኾን? ተስፋ እገብር መቸም። ኣይረኸብኩን እምበር ምድላይ ደኣ ደሊ እንድየ ዘለኹ። ስማዕ እስከ። እየ ማዕርከ። ናይ ሓደ ዘመደይ ኣብ ገዛ ኮፍ ዝበለት ቶዮታ ኮሮላ እኮ ኣላ። እንታይ ትብል ቶዮታ ኮሮላ? ቶዮታ ኮሮላ ከመይ ዝኣመሰለት ኣብ ጽቡቕ ኮንዲሽን ዘላ እምበር። ዋእ። ቶዮታ ኮሮላ ደኣ ኤውሮጳ ድያ ወላ ዓረብ? ኤውሮጳ እምበር። ገርመካ ዋናኣ ከመይ ዓይነት ጥንቃቐ ገይሩ እዩ ዝሕዛ ነይሩ መስለካ? እሞ ሸጣ ከም ዝኾነ ብኸመይ ኣረጋጊጽካ? ንሱ ደገ እንድዩ ዘሎ፣ ብድሕሪ እታ መኪና ዘንቀሳቕሳ ሰብ ኣይረኸበትን። ክሳብ ሕጂ ቴንዳኣ ተኸዲና ኣብታ ካንሸሎ ኮፍ ኢላ እያ ዘላ፣ ዝገርመካ። ዋይ፣ ጽቡቕ ነይሩ። እሞ ሸጣ ዶ ኸውን ወደ? ምሸጣ ክሸጣ እዩ ናይ ግድን እምበር። ኣብ ዝሓለፈ እዋን ዝገርመካ ኣነ ዘይነፋዕኩ እምበር፣ ከምኡ ኢሉ ደዊሉለይ ነይሩ። ማዓርከይ፣ እዚኣ ተዝሰልጠና ከመይ ጽቡቕ ነይሩ። ቶዮታ ኮረላ፣ ኤውሮጳ፣ እሞ ኸኣ ኣብ ጽቡቕ ኮንዲሽን ዘላ። እዚኣ ከም ገለ ገይራ ክሰልጥ ኣለዋ። ክሰልጥ እያ፣ ክሰልጥ። እዚኣ ናባይ ግደፋ። እዚኣ ቤላ እምበር እየ ማዓርከይ። ደላላይ የብላ፣ ገለ የብላ። ኣብ መንጎ ናብኣ ከላ ናይ ኣሕዋት ንገበርናያ። በቃ፣ በቃ። እዚኣ ንስኻ ጥራይ ገለ ወስን እምበር፣ ትሕዝ ትግበራ። ኣንታ ኣነ ዳዲ ወሲነ እየ። በቃ፣ ነታ መኪና ምርኣይ ጥራሕ ተድልየኒ። ምስ ረኣኻያ ኸኣ እሞ ናይ ብሓቂ ክትጽለል ኢኻ። ምኽንያቱ ልሕጻጽ የብላ፣ ግጫው የብላ፣ ነዊሕ ኪሎ ሜተራት ዘይከደት። ሞተራ ሓድሽ፣ ቦዲኣ ካልእ ነገር እያ። እዋይ፣ ማዓርከይ፣ በቃ እዚኣ ትወዳእ። ግን ዋናኣ እንድሕር ኣብዚ ዓዲ የሎን ትብሎ ኣለኻሲ፣ ምስ መን ኢና ክንውድእ ንኽእል? እሱ ደኣ ግደፎ እንዶ፣ ካባይ ንላዕሊ መን ኣለዎ ድዩ? ምሳይ እምበር ምስ መን ደኣ? ማዓርከይ፣ እሞ እዚ ደኣ ረጎደ። እወ፣ ከም ምህላው በዓልቲ ቤቱ ኣላ እንድያ። ግን ኩሉ እቲ ነገር ምስኡ እንዳተረዳዳእኩ ዝውድኦ ኣነ። ንሳ ገንዘባ ምቕባል ጥራይ። በቃ፣ በቃ፣ ማዓርከይ። እዚኣ ናይ ኣሕዋት ንገብራ ኣብኣ ከላ። ዋጋ ኸኣ ኣይትሃስየና እንትኸውን እምበር። በቃ እዚኣ ክትሰልጥ እያ፣ ጸገም የብሉን። ስማዕ እንዶ፣ እዘን ቶዮታ ኮሮላ ክንደይ እየን ዝበጽሓ ዘለዋ? ጥዕና ወሳኒ እንድዩ። ከም ዝትብሎ ዘለኻ ኣብ ጽቡቕ ኮንዲሽን ዘላ እንተ ደኣ ኮይና፣ እተን ኤውሮጳ 350,000 በጽሓ። ዓረብ ተኾይነን ከኣ 320 ክሳብ 330 በጽሓ። 350,000 ምሽ? 300,000 ተትበና ከኣ ዝበለጸ ነይሩ። ኣታ ንሱ ደኣ ግደፎ እምበር፣ 300,000 ደኣ ክበካ እየ ናይ ግድን። ወረገይ ኣነስ 270 ክሳብ 280 እኹል እዩ በሃላይ። እዋ፣ እሞ ዓርከይ፣ እዚ ደኣ እሞ እንዳጉየኹ፣ እንዳጉየኹ ወስዳ። በጃኻ እዚኣ ተጌርካለይ፣ እንታይ ዘይገበርካለይ ክብል። ቅሰን፣ ቅሰን። ደሓር እንታይ ድዩ መስለካ፣ ንሱ እቲ ወዲ ኣብ ደገ ምስ ከደ፣ ብጣዕሚ እዩ ጽቡቕ ከይዱ። መጀመርያ ሃብታም እዩ ነይሩ፣ ደሓር ከኣ እንደገና ሃብቲ ወሲኹሉ። ስለዚ እዛ ኣነ ንስኻ ንዛረበሉ ዘለና ገንዘብ ንዕኡ ትርጉም የብሉን። ጽቡቕ እየ ማዓርከይ። ኣነ ኸኣ እዚኣ እንተ ደኣ ኣስሊጥካያ፣ እተን 10,000 ንዓኻ ንመርዓኻ። ዋው፣ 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 ዋው። ኣብዚሕኻያ ኣለኻ እታ ወዲ። ኣንታ እቲ ምንደበልታ ክበዝሕ ደኣ ኣይበዝሐን። ዋላ 15,000 ከማን ገብረልካ እኽእል እየ። ጥራሕ ኣሳልጣ። በቃ፣ በቃ በል። ንስኻ ከምኣ ትብል ተኾንካ እዚኣ ስልጥቲ ሕሰባ። ሎሚ ምሸት ወይ ጽባሕ መልሲ ክነግረካ እየ። ኣነ ሚስ ኮል ተገይረሉ፣ ንሱ ቀልጢፉ እዩ ዝድውል። ሽዑ ባዕለይ ከርጉጸ። ኣብዚ ዋላ ሓንቲ ዘጠራጥር የብልካን። ኣነ ሓውኻ ከኣ እተን 15,000 ሽዓ ንሽዓ ኣብዛ ኢድካ። በቃ፣ በቃ፣ በቃ። እዚኣ ስልጥ ሕሰባ እሞ ጽባሕ ንራኸብ። ኦኬ፣ ማዓርከይ፣ ጽባሕ ንራኸብ እሞ ካልእ እንታይ ኣሎ ንሕና ንሕግዞ? ዋ፣ ለኣኸና እታ ወዲ? ጸገም የለን። ብዓብዩ እንሀሎ እንደዛ። ኦኬ፣ ቻው ጥራይ። ቻው፣ ጽባሕ። ጽባሕ ንራኸብ። ዋይ፣ እዚኣ ክሰልጥ ኣለዋ። እዚኣ ተሰልጠኒ። መርሓባ፣ መርሓባ ጆን። ሃይ ኣማኑኤል ሓወይ፣ ከመይ ቀኒኻ? ጆን ሓወይ፣ ከመይ ቀኒኻ? ደሓን ዲኻ? ጽቡቕ፣ ጽቡቕ። ንስኻ ኸ ደሓን ዲኻ? ንናፈቕ ጥራይ እምበር፣ ንሕና ደኣ እንታይ ከይንኾን ኣታ ጆን ሓውና? እወ፣ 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 ናፍቖት እሞ ኣባና ይብርትዕ። እወ፣ እወ፣ እሱስ ጽቡቕ ኣለኻ። ሚስ ኮል ገይረልካ ነይረ፣ ነታ ሚስ ኮል ርኢኻ ዲኻ ደዊልካለይ? እወ። እንታይ ድየ ክብለካ ደልየ ጆን ሓወይ? ነታ መኪናሲ ሓደ ክገዝኣ ዝኽእል ጥዑይ ሰብ ረኺብናላ ኣለና እየ ክብለካ። ጽቡቕ ሕራይ፣ ሽጥዋ። እወ፣ ምኽንያቱሲ ኮፍ ተኢላሲ ትባላሾ እያ እምበር ካልእ ትገብሮ ነገር የለን። ያ፣ መኪና ኮፍ እንተ ኢላ መዓት ጽቡቕ ኮይኑ ኤማ ሓወይ። እወ፣ ኮፍ ምባል ንመኪና ስማ እያ። ርኢኻ መኪና ወይ ክትጥቀመላ ኣለካ ወይ ክትሸጣ ኣለካ። መኪና ስቕ ኢላ ጠጠው ክትብል የብላን። እወ፣ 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 ሓቅኻ። ደሓር ብዛዕባ እቲ ናይ ዋጋ፣ እቲ ሰብ 270,000 እንድዩ ዝብለና ዘሎ፣ ንሕና ግን 10 ወሰኽ ቁሩብ ደይብ ንብሎ ኣለና። እቲ ዋጋታት ንስኻ እንዲኻ ኣብኡ ዘለኻ፣ ንስኻ ዝያዳ ስለ ትፈልጦ፣ ከምቲ ዘሎ ጌርካ ሽጣ። ንኣልማዝ ድማ ባዕለይ ክድውለላ እየ፣ ካብ ንሳ ኮለል ትብል፣ ንስኻ ኩሉ ትወዳዶ። ናቤነ፣ ናቤነ፣ ሕራይ ጆን ሓወይ፣ ደሓር ከኣ ጽቡቕ ዋጋ ኢና ረኺብናላ ዘለና። ኦኬ፣ ጽቡቕ። ውራይከ ከመይ ይኸደልካ ኣሎ? ውራይ ጽቡቕ እዩ ዘሎ ጆን ሓወይ፣ ደሓን እዩ። ኣትያ ሕጅስ በቃ ደበኽ ኢላትካ እያ እታ ውራይ። እዋ፣ ኣትያ ሕጂ ደኣ እንታይ ተሪፍዋ? ግርም፣ ግርም፣ ኣጆኻ ጥራይ ኣጆኻ። በቃ እሞ ጆን ሓወይ፣ ከይበዝሓካ ይኣኽለካ። ሕራይ በቃ፣ ከምኡ ግበር። እሞ ካብ ሎሚ ጀሚርና ክሳብ ጽባሕ ኩሉ ክንወዳድእ ኢና። ሕራይ፣ ሕራይ፣ ምስ ወዳእኩ ሚስ ኮል ግበረለይ ኢኻ፣ ክድውለልካ እየ። በቃ ሕራይ ጆን ሓወይ፣ ባቤነ። ቻው ሕራይ፣ ቻው፣ ባይ። ሄሎ የማ ዓርከይ። ሄሎ ፍጹመይ፣ ደሓን ዶ? ጥዑም ክተስምዓኒ ተስፋ እገብር። ኣታ ወዲ፣ እንታይ ደኣ ኾንካ? ኣብ መዓስ ሕማቕ ኣስሚዐካ ፈልጥ ኣነ? ኦ፣ ተወዲኣ? ናይ ግድን። ኤማ ዓርከይ፣ ኣታ ስኻሲ። ፎው፣ መሐጎስ ናይ ብሓቂ። ሰሚዕኻ፣ ኣነ ዝሓዝክዋ ጉዳይ ኳትሮ ኳትሮ ኦቶ እየ ዝገብራ። ወዓል ሕደር የለ፣ ወለቕ ዘለቕ የለ። ናይ ብሓቂ፣ ናይ ብሓቂ ኣንበሳ ዝዓርከይ። ብዘይ ወዓል ሕደር ጥረግረግ ኣቢልካያ በቃ። ዋጋኸ ከም ዝተባሃልናዮ ወዲእኹም? እንታይ ደኣ ደሊኻ? ሽዑ እኮ ነጊረካ እየ። ኣነ ዝበልክዋ ብኡ ውድእቲ እያ። ጽቡቕ፣ ጽቡቕ። እሞ ብኽንደይ ወዲእኹም? ብኸምታ ዝበልክዋ 280 ሽሕ። እዋይ፣ መዓርከይ ጽቡቕ እምበር። በላ ኣነ ኸኣ እተን 15 ሽሕ ኣብዛ ኢድካ ዝዓርከይ። ግራሰ፣ ግራሰ ፍጹመይ። እሞ ደሓር ተራኺብና ነታ ውዕል ኣጸሓሕፍ ኣቢልና ተፈራሪምና ንውድእ። እንታይ ደሓር ደኣ ዋላ ሕጂ ዘይንራኸብ? ግዜ ክንወስድ የብልናን እኮ። ተብተብ ዶ ኢልካ ሓቀይ? እንታይ ከይንጠዓስ ዲኻ ፈሪሕኻ? ኣታ መዓርከይ እንታይ ጣዕስኡ ደኣ ንሕና ዶ ኣሕዋት እንዲና? እዋዘየካ እየ ዘለኹ ፍጹመይ። እሞ ሰለስተ መሰኻኽር ከድልዩና እዮም፣ ተማሊእካ ምጻእ። ኣማ ጸገም የለን፣ ደሓን ክንቅርብ ኢና። ዋላ እተን ገንዘብ ከማን ኣብ ቀረባ እየን ዘለዋ እየን መዓርከይ። በቃ ንሰን ከኣ ቅርብ ኣብለን። እሞ ቻው። ሕራይ፣ ሕራይ እየን መዓርከይ። ኦኬ፣ ኦኬ፣ ቻው። እወ፣ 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 ዮሃንስ ሓወይ። እወ፣ ከምቲ ዝተበሃሃልናዮ እዩ። እንታይ ማለት እየ፣ ነቲ ሰብ 10 ሽሕ ከም ዝውስኽ ጌርናዮ ኣለና። ብ280 ሽሕ ወዲእና ኣለና። ገንዘብኩም ተቐቢልኩም? እወ፣ ተቐቢልናዮ። 10 ሽሕ ጥራይ ሽም ምስ ኣስገርናሉ ክህበና እዩ። እምበር እቲ ዝተረፈ 270 ሽሕ ተቐቢልናዮ ኣለና። ተሐጎስ። ጽቡቕ፣ ጽቡቕ። በል፣ እንታይ ግበር መስለካ ኤማ? ኣብቲ መርዓኻ ኣነ ብኣካል ክህሉ እንዲ ነይሩኒ፣ ግን ኣይጠዓመንን ኣይተኻእለን። ደሓን፣ ደሓን ዮሃንስ ሓወይ፣ ወዲ ሓወቦይ መዓረይ፣ ንዓኻ እንዶ ግዳ ምሓሸካ። እምበር ንስኻ ምሳይ ተትውዕል ደኣ ክንደይዎ ጽቡቕ ነይሩ እታ ዮሃንስ ሓወይ። ደሓን፣ ደሓን። ሕጂ ግን ኣማን ሓወይ፣ ክንዲ ኣነ ብኣካል ዝመጻኹ ሕሰቦ ኢኻ። እዘን ሽያጥ ናይዛ ማኪና ናይ መመርዓዊኻ እየን። ብሽመይ ከኣ ሂበካ ኣለኹ ኩለን። ብምሉኡ ንዓይ ኢልካኒ ዮሃንስ ሓወይ? ናትካ እየን፣ ናትካ ኣማኑኤል፣ ንዓኻ እየ፣ ውሰደን እየ ዝብለካ ዘለኹ እተን ገንዘብ። ሄሎ፣ ወይ መዓርከይ፣ ኣታ ዓቢ ሰብ። ኣይ፣ ዓቢ ሰብ እየ በለ። ደሓን እሞ ኣበይ ኣለኻ? ኣይ፣ የማነ ደሓን ዲኻ? ኣበይ ኣለኻ? ደልየካ ኣለኹ። ኣታ ወዲ ደሓን ዲኻ ግን? ናይ ደሓን እየ፣ ጥራይ ኣበይ ኣለኻ? ኦ፣ ኤማ ዓርከይ፣ ኩነታትካ ግን ደሓን ኣይትመስልን። እንታ እሞ ናይ ደሓን እየ እናበልኩኻ፣ ኣበይ ጥራይ ኣለኻ? ራይ በል፣ ኣነ ደኣ ዳንተ ኣለኹ። በቃ እሞ መጻኹ፣ ጽንሓኒ። እንታይ ኢኻ ትብል ዘለኻ እታ? ንሕና እኮ ኣብ ቅድሚ መሰኻኽር ብሕጋዊ መገዲ ዝወዳእና ሰባት ኢና። እወ፣ ግን ደንበር ትርዳእ ኣለኻ? እቲ ሽያጥ ናይ መኪና ንዓኻ ውሰዶ እኮ እዩ ዝብለኒ ዘሎ። እሞ ጽቡቕ፣ ውሰዶ። ደሃበ ዝግሃቦ ኢልካ ትቕበል። መን ዶ ከሊእካ እዩ? ፍጹም፣ እንታይ ዓይነት ዘረባ ኢኻ ትዛረብ ዘለኻ? ኣነ እኮ ንዓኻ ክትጥቀም ኢለ ነታ መኪና ብዘይ ዋጋ እየ ሂበካ ነይረ። ሕጂ ግን እቲ ገንዘብ ንዓኻ እዩ ካብ በለኒ፣ በቲ ልክዕ ዋጋ ክትህበኒ ኣለካ። ዋይ ኣማኑኤል፣ በል ስምዓኒ። ዝልወጥ ዋጋ የለ፣ ዝልወጥ ቃል የለ። እንተ ንዓኻ ግን ደሓን፣ ግብርኻ የሰንኻ። እንታይ? ግብርኻ የሰንኻ፣ ከማይ እያ።